ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 27 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዲ ነጥብታቱ ክንፍልም። ሃገራዊ ኮርፖሬሽን መድሕን ኤርትራ ንጥፈታቱ ንምስፋሕ ይሰርሕ ኣሎ። ኣብ ንኡስ ዞባ ጎልጅ ሕማም ዓሶ ንምቁጽጻር ዝካየድ ዘሎ ንጥፈታት ተገምጊሙ። ኣብ ንኡስ ዞባ ዳህላክ ተሳታፍነት ኣብ መኣዲ ትምህርቲ ዘተባብዕ ዕቤት የመዝግብ ኣሎ። መራሕቲ ክልተ ኮርያታት ሎሚ 27 ሚያዝያ ርክብ ኣካይዶም። ኣብ ኬንያ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ኣሜሪካ ኣብ ሶርያ ንዝትከል ዝተራቐቐ ጸረ ሚሳይል ሩስያ ተቓዊማ። ዝርዝር ዜና። ሃገራዊ ኮርፖሬሽን መድሕን ኤርትራ ንጥፈታቱ ንምስፋሕ ይሰርሕ ኣሎ። ጋዜጠኛ ፉርቱና ዓንዶም ዘዳለወቶ ዜናዊ ጸብጻብ ይስዕብ። ሃገራዊ ኮርፖሬሽን መድሕን ኤርትራ ድሕነት ህይወትን ንብረትን ንምርግጋጽ ንጥፈታቱ ኣብ ምስፋሕን ምምዕባልን ከምኡውን ኣፍልጦ ህዝቢ ኣብ ምብራኽ ዝቐንዐ መደባት ሰሪዑ ይነጥፍ ከም ዘሎ ዋና ኣካያዲ ስራሕ እቲ ትካል ኣቶ ዘርኡ ወልደሚካኤል ንኤሪና ሓቢሩ። እቲ ትካል ከጋጥም ንዝኽእል ሃንደበታዊ ሓደጋታት ናይ መድሕን ሽፋን ከም ዝህብ፣ ከምኡውን ኣብ ዝተፈላለያ ሃገራት ዳግመ መድሕን ብምእታው ንጥፈታቱ ከም ዘሰላስል ዝገለጸ ኣቶ ዘርኡ፣ ህዝቢ ንዝወሃብ ኣገልግሎታት ብግቡእን ብማዕረን ክጥቀመሉ ምእንቲ፣ ኣፍልጥኡን ደረጃ ንቕሓቱን ክብርኽ ስለ ዘለዎ፣ ኣብዚ ዘተኮረ መደባት ይስርሓሉ ከም ዘሎ ኣብሪሁ። ሃገራዊ ኮርፖሬሽን መድሕን ኤርትራ ናይ መድሕን ቅሳነት እዩ ዝሸይጥ ዝበለ ኣቶ ዘርኡ፣ ኩለን ተሽከርከርቲ ኣብ ኤርትራ ዘለዋ ናይ ሳልሳይ ኣካል መድሕን ክኣትዋ ግዴታ ከም ዘለወን ብምሕባር፣ ካብቲ ኣብ ዓመት ዝሽየጥ ኣስታት 250 ሚልዮን ናቕፋ ናይ መድሕን ውዕላት፣ እቲ 150 ሚልዮን ናቕፋ ኣብ ሽፋን ናይ መኪና መድሕን፣ እቲ ዝተረፈ ድማ ካብ ካልእ ዓይነታት መድሕን ዝርከብ ምዃኑ ጠቒሱ፣ ካብዚ ኣብ 2017 ኣስታት 92 ሚልዮን ናቕፋ ዝተጻረየ መኽሰብ ከም ዘመዝገበ ሓቢሩ። ኣብ መሰረቱ ንሕና መድሕን ኢና። እታ መድሕን ክበሃል ከሎ ከዓኒ ቅሳነት ኢና ንሸይጥ። ኣቕሓ የብልናን ወይ ከዓኒ ሒዝናዮ ንኸይድ ነገራት የብልናን። እቲ ካብ ኩሉ ታሽሙ ዘሕዝን፣ ነቲ ሰብ ንኸተረድኦ ጭቡጥ ዝኾነ ነገር ስለ ዘይብልካ ኣብ ኢድካ ቅሳነት ትበሃል ኢኻ ትሸይጥ። እታ ቅሳነት እቲኣ ከዓኒ ሓንሳብ ኢኻ ተቕስኖ። ድሕሪ ምስ ሓለፈት እታ ቅሳነት ግን እቲ ገንዘብ ዝኸፈሎ ዳርጋ ዘጣዕሶ ኮይኑ ይረአ። ሕጂ መብዛሕትኡ ግዜ ኣባና ጥራይ ዘይኮነ ኣብ ሙሉእ ዓለም መብዛሕትኡ ግዜ ህዝቢ ኣብ ልዕሊ ኢንሹራንስ ዘለዎ ኣረኣእያ መብዛሕትኡ ግዜ ዳርጋ ኔጋቲቭ እዩ። ካብቲ ዘይማዕበለ ናይ መድሕን መሸጣ ናይ ህይወት መድሕን ምዃኑ ዝገለጸ ኣቶ ዘርኡ፣ ኣብዚ እዋን እዚ 2 ሚእታዊት ናይ ጠቕላላ እቶት ዘመዝገበ ናይ ህይወት መድሕን ኣብ 2020 ናብ 10 ሚእታዊት ክብ ክብል ትጽቢት ከም ዘለዎ ብምሕባር፣ ናይ ሕርሻ፣ ጥሮታን ሕክምናን መድሕናት ንምምዕባል ይሰርሕ ከም ዘሎ ኣረዲኡ። ካብቲ ኩሉ ነእትዎ ዘለና መድሕንሲ 2 ካብ ሚእቲ ጥራይ እየን ናይ ህይወት መድሕን። እዚ ግን ፍሉይ ኣይኮነን። እዚ ኣብ ሳብ ሰሃራን ኣፍሪካን ዘሎ ሃገራት መብዛሕትኡ ከምኡ እዩ። ኣብ 2 3 ካብ ሚእቲ እዩ እቲ ክስታይ ዘሎ። ኣብ ገለ ሕጂ ናብ 5 ናብ 7 ካብ ሚእቲ ይኸዳ ኣለዋ ገለገለ ሃገራት። ንሕና እውን ናብኡ ክንስጉም ኢና። ሕጂ እቲ መደብና ዘሎ እንታይ እዩ? ኣብ 2020፣ 2020 እንታይ ሽሙ ክኸውን ከሎ፣ ንሕና ሕጂ ስኒ ናብ 10 ካብ ሚእቲ ካብቲ መብዛሕትኡ እቶትና ዘሎስ ካብ ህይወት ክንረክብ ዝብል መደብ ኣውፂእና ኢና ንኸይድ ዘለና። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ኣብ መወዳእታ፣ 2200 ኤርትራውያን ወነንቲ ብርኪ ከም ዘለዉ፣ ብተወሳኺ ከኣ መንግስትን ማዕከን መልዕሎ ስድራ ስውኣትን ብርክታት ከም ዝውንኑ ብምጥቃስ፣ ኣብ ነፍሲ ወከፍ ዓመት ኣብ ዝግበር ወነንቲ ብርኪ ዝሳተፍዎ ገምጋም ስራሕ፣ ብጽሒት መኽሰብ ከከም ዝውንንዎ ብርክታት ከም ዝመቓራሕ ገሊጹ። ኣብ 2004 እዚ ትካል መንግስቲ ብዘውፅኦ፣ ብዝገበሮ ውሳነ መሰረት እንደገና ንብርክታት ተሸይጡ፣ ሕጂ ብዙሓት ሰባት ናይ ብርክታት ወነንቲ ኮይኖም ኣለዉ። ከባቢ 2200 ሰባት ዝኾኑ ናይዚ ወነንቲ ብርክታት እዮም። መንግስቲ እውን ብዓቢኡ መንግስቲ፣ ካብኡ ቀፂሉ ከዓ ናይ ስድራ ቤት ስውኣት፣ ካብኡ ከዓ ዝተፈላለዩ ኣብ ደገ ዘለውን ኣብ ውሽጢ ሃገር ዘለውን ሰብ ብርኪ እውን ኣለውና። እንደገና እውን ኣብ 2003፣ ኣብ 2013 ብዳግመ እንደገና እውን ብርክታት ከም ዝሽየጥ ተገይሩ እዩ። በቲ ብርክታት መሰረት እውን ሕጂ ስፍሕ ዝበለ ናይ ሰባት፣ ትካላት፣ ከምኡታት ዝኣመሰሉ ናይ ብርኪ ኣለዉ። ሕጂ መንግስቲ ኣብ ከባቢ 56 ካብ ሚእቲ እዩ ዝውንን። እቲ ካልእ ግን ብስድራ ቤት ስውኣትን ብካልኦትን ወነንቲ ብርክታት እዩ ዝውነን። ኣብ 1992 ዝተመስረተ ሃገራዊ ኮርፖሬሽን መድሕን ኤርትራ ኣብ ኬንያ፣ ናይጀርያ፣ ደቡብ ኣፍሪቃን ጀርመንን ዳግመ መድሕን ክህልዎ እንከሎ፣ ኣብ ውሽጢ ሃገር ድማ ትካል ምምስራሕ መግቢ እንስሳታት ከም ዝውንን ሰነዳቱ የነጽር። ሓደጋ ውዝቢ እዩ። መዓስን ብኸመይን ከም ዘጋጥም ክትፈልጦ ይኹን ክትንበዮ ዝከኣል ኣይኮነን። ተዳሊኻ ምጽናሕ ድማ ልቦና እዩ። ተዳሊኻ ምጽናሕ መድሕን ኣቲኻ ምጽናሕ እዩ። እዚ ነቲ ጠንቂ ዘወግድ እኳ እንተዘይኮነ፣ ነቲ ቁጠባውን ማሕበራውን ሳዕቤናት ኣብ ምቅላል ግን ርኡይ ኣስተዋጽኦ እዩ ዘለዎ። ኣብ ንኡስ ዞባ ጎልጅ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምክልኻልን ንምቁጽጻርን ዝተሰላሰለ ንጥፈታት ጽቡቕ ውጽኢት ከም ዝተረኽቦ ተሓቢሩ። ነቲ ዝካየድ ዘሎ ንጥፈታት ንምግምጋም ብ25 ሚያዝያ ኣብ ዝተኻየደ ርክብ፣ ኣብ 2017 ምስቲ ቅድሚኡ ዝነበረ ዓመታት ብምንጽጻር ተርእዮ ሕማም ዓሶ ከም ዝጎደለ ሓላፊ ኣገልግሎት ጥዕና ንኡስ ዞባ ጎልጅ ነርስ ጊላይ ሙሳስግ ገሊጹ። እዚ ውጽኢት እዚ ክምዝገብ ዝኸኣለ ሳላቲ ብሞያውን ጥዕና ዝተመርሐ ሰሙናዊ ዝካየድ ወፈራታት ጽሬት፣ ከምኡ እውን ምዕዳል ናምስያን ምንጻግ መድሃኒት ኣብ ኣባይትን ከም ዝኾነ ነርስ ጊላይ ኣብሪሁ። ሓላፊ ጨንፈር ሚኒስትሪ ጥዕና ኣብ ዞባ ጋሽ ባርካ ዶክተር ሓየሎም ኪዳነ ብወገኑ፣ ኣብ ዞባ ጋሽ ባርካ ቁጽሪ ሕሙማት ዓሶ ኣብ ዝሓለፈ 25 ዓመታት ብ80 ሚእታዊት ከም ዝጎደለ ብምሕባር፣ ንዝበለጸ ውጽኢት ኣብተን ገና ልዑል መጠን ተርእዮ ናይቲ ሕማም ዝምዝገበለን ዘሎ ንኡስ ዞባታት ሞልቂ፣ ላዕላይ ጋሽ፣ ሻምበቆ፣ ተሰነይን ጎልጅን ኣተኩሮ ሂብካ ምስራሕ ከም ዘድሊ ገሊጹ። ኣብቲ ጨንፈር ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ብግዲኡ፣ ዓሶ ንምቁጽጻር ዝካየድ ጎስጓሳት፣ ወፈራታት ጽሬት፣ ምዕዳል ናምስያን ምንጻግ ጸረ ጣንጡ መድሃኒትን ዘተባብዕ ውጽኢት ይርከቦ ከም ዘሎ ብምሕባር፣ ናምስያ ብግቡእ ዘይምጥቃምን ምስ ሓመምካ ተቐላጢፍካ ዘይምሕካምን ካብቶም ክእረሙ ዝግብኦም ምዃኖም ኣብሪሆም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ኣብ ዘስምዖ ቃል፣ ናይ ባህሪ ለውጢ ክመጽእ ዝኽእል ንቕሓት ብምብራኽ ምዃኑ ጠቒሱ፣ ኣብ ተጠቃምነት ናምስያ ዝረአ ሸለልትነት ክውገድ ኣተሓሳሲቦም። ሕማም ዓሶ ንምቁጽጻር ኣብ 2017 ብደረጃ ዞባ ኣስታት 800,000 ናምስያ ከም ዝተዓደለ ጸብጻብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ይጠቅስ። ኣብ ንኡስ ዞባ ዳህላክ ዝርግሐ ትካላት ትምህርቲ እናሰፍሐ ብምምጽኡ፣ ተሳታፍነት ኣብ መኣዲ ትምህርቲ ዘተባብዕ ዕብየት የመዝግብ ከም ዘሎ ሓላፊ ትምህርቲ ኣብቲ ንኡስ ዞባ መምህር ዒሳ ኣሕመድ ገሊጹ። ንኤሪና ኣብ ዝሃቦ ሓበሬታ፣ መምህር ዒሳ ኣብ ኩለን ምምሕዳራት ከባቢ ዝተዘርግሓ ሽዱሽተ ናይ መባእታን ሰለስተ ናይ ማእከላይን ደረጃ ኣብያተ ትምህርቲ ከም ዘለዋን ዝምስገን ኣገልግሎት ኣብ ምሃብ ከም ዝርከባን ኣፍሊጡ። ንቕሓትን ርድኢትን ወለዲ ኣብ ትምህርቲ በብእዋኑ እናዓበየ ይመጽእ ብምህላው፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ፣ ካብ ግዜ ናብ ግዜ ዕብየት የመዝግብ ከም ዘሎ፣ ኣብዚ ዓመት እዚ ድማ ብፍላይ ኣስታት 20 ሚእታዊት ክብ ከም ዝበለ ኣረዲኡ። ኣብ ምምሕዳር ከባቢ ድሕል ተበጋጊሱ ዘሎ ኮማዊ ቅድመ ትምህርቲ ኣብ ካልኦት ምምሕዳራት ከባቢ ንምጅማር መደብ ተታሒዙ ይስራሓሉ ከም ዘሎ ብምሕባር ድማ፣ ጎኒ ጎኒ ዝወሃብ ስሩዕ ትምህርቲ ኣብ ብርክት ዝበላ ከባቢታት ነቑጣታት ትምህርቲ ንዓበይቲ ተኸፊተን ኣገልግሎት ይህባ ከም ዘለዋ ኣነጺሩ። ኣብ ኣሕዳሪት ቤት ትምህርቲ መጎራይ ብጎኘ ዝተኣታተወ ዲጂታላዊ ቤት ንባብ ኣብ ርእሲ እቲ ንተምሃሮ ምስ ዘመናዊ ቴክኖሎጂ ንምልላይ ዘለዎ ተራ፣ ኣብ መስርሕ ምምሃርን ምስትምሃርን ብቕዓቶም ክብ ኣብ ምባል ዓብዪ ኣስተዋጽኦ ተረኺብዎም። ርእሰ መምህርታ ቤት ትምህርቲ መምህር ክብሮም ኣስመሮም ኣብ ዝሃቦ ሓበሬታ፣ ንእዋናውነት ናይቲ ተረኺቡ ዘሎ ኣገልግሎት ዲጂታላዊ ቤት ንባብ ኣገዳስነቱን ጠቒሱ፣ እቲ መደብ ክውን ክኸውን ኣበርክቶ ንዝገበሩ ሚኒስትሪ ትምህርቲ፣ ምርምር ስነዳን ህግደፍ፣ ከምኡውን ሮራ ዲጂታላዊ ቤት ንባብ ምስጋና ኣቕሪቦም። ተምሃሮ ብወገኖም ተፈጢሩሎም ንዘሎ ምቹእ ዕድል ተጠቒሞም ዓቕሞምን ንምሕያልን ተወዳዳርነቶም ክብ ንምባልን ክጽዕሩ ምዃኖም ሓቢሮም። ዲጂታላዊ ቤት ንባብ መጎራይ ብጎኘ ብ30 ኮምፒውተራትን 17 ታብለታትን ዝተበገሰ ኮይኑ፣ ኣብ ቀጽሪ ናይታ ቤት ትምህርቲ ናይ ዋይፋይ ኣገልግሎት ስለ ዘለዎ፣ ተምሃሮ ብውልቃዊ ሞባይላቶም ተጠቒሞም ዘድልዮም ትሕዝቶ ክመርጹ የኽእሎም። ቀጺሉ ዝስዕብ ኣህጉራዊ ዜና እዩ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ዜና ወጻኢ። መራሕቲ ክልተ ኮርያታት ሎሚ 27 ሚያዝያ ርክብ ኣካይዶም። ሻም ተወልደ ምሉእ ትሕዝትኡ ኣዳልይዎ ኣሎ። ፕረዚደንት ደቡብ ኮርያ ሙን ጃይ ኢንን ፕረዚደንት ሰሜን ኮርያ ኪም ጆንግ ኡንን ሎሚ 27 ሚያዝያ ንክልቲአን ሃገራት ኣብ እተዳውብ ደቡብ ኮርያዊት ከተማ ብማዕከናት ዜና ክልቲአን ሃገራት ታሪኻዊ ተባሂሉ ዝተገልጸ ርክብ ኣካይዶም። ክልቲኦም መራሕቲ ንልዕሊ ሰዓትን ፈረቓን ዝኸደ ርክብ ከም ዘካየዱ ዝሓበሩ ሰብ መዚ ደቡብ ኮርያ፣ ፕረዚደንት ኪም ጆንግ ኡን ነቲ ብግጭት ዝተመልአ ታሪኽ ክልቲአን ሃገራት መዛዘሚ ንምግባር ከም ዝመጸ ዘነጽር መግለጺ ከም ዝሃበ ሓቢሮም። 김 위원장은 대결의 역사에 종지부를 찍자고 왔고 우리 사이에 걸리는 문제들에 대해 대통령님과 무릎을 맞대고 풀려고 왔다. ቀንዲ ኣጀንዳ ናይዚ ሓድሽ ርክብ ኒኩለሳዊ መደባት ሰሜን ኮርያ ብምግታእ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ምዃኑ እዩ ዝግለጽ ዘሎ። እቲ ርክብ ብሰንኪ እቲ ቅልውላው ተፈላልዮም ንዘለዉ ስድራ ቤታት ናይ ምጽንባር ባይታ ከጣጥሕ ከም ዝኽእል እውን ይሕበር። መንግስታት ቻይና፣ ጃፓን፣ ሩስያን ካልኦትን ነቲ ዝካየድ ዘሎ ርክብ መራሕቲ ክልተ ኮርያ ዘለወን ደገፍ ከም ዝገለጻ ማዕከናት ዜና ኣቃሊሐን። መራሕቲ ክልቲአን ኮርያታት ኣብ 2000 ከምኡውን 2007 ኣብ ከተማ ፒዮንግያንግ ሰሜን ኮርያ ርክብ ከም ዘካየዱ፣ እዚ ናይ ሎሚ 27 ሚያዝያ ሳልሳይ ከም ዝኾነ ጸብጻባት የረዱ። ፕረዚደንት ኪም ጆንግ ኡን ድሕሪ 65 ዓመታት ንፈለማ እዋን ኣብ መሬት ደቡብ ኮርያ እግሩ ዘንበረ መራሒ ሰሜን ኮርያ ኮይኑ ኣሎ። ነዚ ተጀሚሩ ዘሎ ዲፕሎማስያዊ ጻዕሪ ዕድል ንምሃብ ሰሜን ኮርያ ክትካየዶ ንዝጸንሐት ፈተነታት ሚሳይል ከም ዘቋረጸቶ፣ ደቡብ ኮርያ እውን ኣንጻር ሰሜን ኮርያ ዝቐንዐ ፕሮፓጋንዳ ደው ከም ዘበለቶ ይፍለጥ። ፕረዚደንት ሰሜን ኮርያ ኪም ጆንግ ኡን ምስ ፕረዚደንት ኣሜሪካ ዶናልድ ትራምፕ ቀጥታዊ ርክብ ከካይድ መደብ ተታሒዙ ኣሎ። ኣብ ዝሓለፈ ሳልስቲ ኣብ ኬንያ ብዝወቕዐ ብርቱዕ ዝናብ ኣብታ ሃገር ካብ ዝርከቡ ኣፍላጋት እቲ ዝነውሐ ፈለግ ጣና መሊኡ ብምፍሳሱ ከቢድ ሰብኣውን ንዋታውን ክሳራታት ከም ዘወረደ ተገሊጹ። ብመሰረት ጸብጻባት በቲ ባህርያዊ ሓደጋ ልዕሊ 1000 ዜጋታት ደሃዮም ጠፊኡ ከም ዘሎ፣ ካልኦት ልዕሊ 24000 ድማ ብኣሉታ ተጸልዮም ካብ ቤት ንብረቶም ተመዛቢሎም ኣለዉ። ብ26 ሚያዝያ ኣሃዱታት ሲቪላዊ ድሕነት እታ ሃገር ምስ ፖሊስን ነበርትን ብምትሕብባር ብኣሽሓት ንዝቑጸሩ ግዳያት ናብ ውሑስ ቦታ ከም ዘጋዕዙ ተሓቢሩ። በዓል መዚ ኤሌክትሪክ ኬንያ ምንጪ ሓይሊ ኤሌክትሪክ ዝኾነ ዝዓበየ ዲጋ እታ ሃገር ምሒር ብምምልኡ ተወሳኺ ሓደጋ ዕልቕልቕ ከየኸትል ስክፍታታት ፈጢሩ ከም ዘሎ እዩ ዝገልጽ። ንሽበራ ዝግበር ምወላ ንምቁጽጻር ዝዓለመ ኣህጉራዊ ዋዕላ ኣብ ፈረንሳዊት ከተማ ፓሪስ ይካየድ ኣሎ። ኣብዚ ብ25 ሚያዝያ ዝተኸፍተን ዝቕጽል ዘሎን ዋዕላ ካብ 80 ሃገራት ዝመጹ መራሕቲ፣ ሚኒስተራትን ልዕሊ 500 ክኢላታትን ይሳተፉ ከም ዘለዉ ማዕከናት ዜና ኣቃሊሐን። ዛጊት ዝተበጽሐ ሓበራዊ ስምምዕ እኳ እንተዘየለ፣ ሃገራት ሽበራ ንምግታእ መሪሕ ተረአን ክጻወታ ጻውዒት ቀሪቡለን ኣሎ። ምንጪ ምወላ ናይቲ ብደረጃ ዓለም ጸጥታዊ ስግኣት ፈጢሩ ዘሎ ሽበራዊ ጉጅለ ዳዕሽ ኣብዚ ዋዕላ እዚ ዝለዓለ ኣተኩሮ ተገይሩሉ ከም ዘሎ ተገሊጹ። እቲ ጉጅለ ዓመታዊ ብውሕዱ 1 ቢልዮን ዶላር ስቱር ምወላ ከም ዝረክብ እዮም ጸብጻባት ዘመልክቱ። ሓያላን ሃገራት ባይታ ንምትእትታው ንምርካብ ብመገዲ ሽበራውያን ጸጥታ ዘይምርግጋእ ከም ዝፈጥራ ዝጠቐሱ ተንተንቲ ፖለቲካ፣ ኣብ ማእከላይ ምብራቕ ንዘሎ ቅልውላው ብምጥቃስ የረድኡ። መንግስቲ ቱርኪ ሃገራት ኤውሮጳ ኣብ ውሽጣዊ ጉዳያት ሃገሩ ጣልቃ ክኣትዋ ይፍትና ከም ዘለዋ ወቒሱ። እቲ መንግስቲ ወቐሳ እዚ ዘቕረበ፣ ሓያሎ ሃገራት ኤውሮጳ ነቲ ቱርኪ ድሕሪ ፍሹል ፈተነ ዕልዋ ትወስዶ ዘላ ጸጥታዊ ስጉምታት ተቓውሞአን ድሕሪ ምግላጸን እዩ። ቀዳማይ ሚኒስተር ቱርኪ በናሊ ይልድሪም፣ ሃገሩ ጸጥታዊ ውሕስነት ንምርግጋጽ እተካይዶ ንጥፈታት ንካልኦት ሃገራት ከም ዘይምልከት ብምጥቃስ፣ ሃገራት ኤውሮጳ ዘካይድኦ ዘለዋ ዘመተ ከቋርጾ ጸዊዑ። ኣብቲ ኣብ ወርሒ ሓምለ 2016 ዝተኻየደ ፍሹል ፈተነ ዕልዋ ዝተሳተፉ ዜጋታት፣ ኣብ ሃገራት ኤውሮጳን ኣሜሪካን ተዓቒቦም ብሰላም ይነብሩ ምህላዎም እትኸስስ ቱርኪ፣ ብሰንኩ ምስተን ሃገራት ከም ዝተፈሓፍሐት ጸብጻባት ይጠቕሱ። መንግስቲ ቱርኪ ገበነኛታት ናይቲ ዕልዋ ንምልቃም ዝኣወጆ ህጹጽ ናይ ሓደጋ እዋን ድንጋገ ዝሓለፈ ሰሙን ንሻውዓይ ግዜኡ ከም ዘናውሖ ይፍለጥ። ንሚኒስተር ሬክስ ቴለርሰን ብምትካእ ከም ሚኒስተር ጉዳያት ወጻኢ ኣሜሪካ ኮይኑ ከገልግል ብፕሬዚደንት ትራምፕ ዝተረቑሐ ማይክ ፖምፔዮ ብባይቶ ኣሜሪካ ተቐባልነት ድሕሪ ምርካቡ ብ26 ሚያዝያ ቃለ መሓላ ፈጺሙ። ወተሃደራዊ ድሕረ ባይታ ዘለዎን ዳይሬክተር ማእከላይ ወኪል ስለያ ኣሜሪካ ኮይኑ ከገልግል ዝጸንሐን ማይክ ፖምፒዮ ድሮ ኣብ ዲፕሎማስያዊ ንጥፈታት እታ ሃገር ተዋፊሩ ምጽንሑ ዝገልጹ ጸብጻባት ብተልእኾ ፕረዚደንት ትራምፕ ናብ ሰሜን ኮርያ ብምጉዓዝ ምስ መራሒ እታ ሃገር ኪም ጆን ኡን ከም ዝተራኸበ ይሕበር። ድሮ እውን ሚኒስተር ጉዳያት ወጻኢ ኣሜሪካ ኣብ ዘውጽኦ መግለጺ ሚኒስተር ፖምፒዮን ኣብ ከተማ ብራስለስ ኣብ ዝቃናዕ ኣኼባ ኣባል ሃገራት ኪዳን ሰሜን ኣትላንቲክ ኔቶ ንምስታፍ ናብ ቤልጅዩም ከም ዘምርሐ፣ ድሕሪኡ ድማ ናብ ስዑድያ፣ ዮርዳኖስን እስራኤልን ከም ዝበጽሕ ኣፍሊጡ። ናይ መወዳእታ ዜና። ወኪል ጠፈር ኤውሮጳ ኣብ ምክትታል ኣከባቢ እትነጥፍ ዘመናዊት ሳተላይት ናብ ጠፈር ወንጪፉ። እዛ ብ25 ሚያዝያ ካብ ሩስያ ዝተወንጨፈት ሰንቲነል 3B ዝተሰምየት ሳተላይት ናይ ማያዊ ኣካላት ብሓፈሻ ውቅያኖሳትን ባሕርታትን ድማ ብፍላይ ንጹር ስእሊ ክትልእኽ ትጽቢት ይግበር። ብዘይካዚ እዛ ሳተላይት ኣብ ምስኣልን ምድህሳስን ጫካታት እውን ተልእኾ ከም ዘለዋ ተፈሊጡ። ወኪል ጠፈር ኤውሮጳ ነዛ ሓዳስ ሳተላይት ደሚርካ ኣቐዲሙ ኣብ ተመሳሳሊ ተልእኾ ዝነጥፋ ሸውዓተ ሳተላይታት ናብ ጠፈር ከም ዝወንጨፈን እወታዊ ውጽኢት ከም ዝረኸበሉን ኣፍሊጡ። እቲ ወኪል ወሲኹ ካብዛ ተላኢኻ ዘላ ሳተላይት ዝማዕበላ ሳተላይታት ንምልኣኽ ይሰርሕ ከም ዘሎ ሓቢሩ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ዓርቢ ዝተዳለወ ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ መርሃዊ ቅዱስን ኣማኑኤል ገብረ እግዚኣብሔርን ምስ ክለቦም ዳይሜንሽን ዳታ ብቕድሚ ትማሊ ኣብ ዝጀመረ ናይ ወርልድ ቱር ደረጃ ዘለዎ ቱር ሮማንዲ ይሳተፉ ኣለዉ። ቱር ሮማንዲ ትማሊ ብናይ ካልኣይ መድረኽ ውድድር ይቐጺሉ። ኣብዚ ናይ ካልኣይ መድረኽ ውድድር ተቐዳደምቲ 173.9 ኪሎ ሜትር ሸፊኖም። ነዛ መድረኽ እዚኣ ካብ ዓባይ ጉጅለ መሊቑ ዝወዓለ ቶማስ ዲጌንት ናይ ሎቶ ሶዳል ብ4 ሰዓት 3 ደቂቕን 5 ካልኢትን ክዕወተላ እንከሎ፣ ካብኡ 2 ደቂቕን 4 ካልኢትን ድሒራ ምስ ዝኣተወት ጉጅለ መርሃዊ ቅዱስ መበል 14፣ ኣማኑኤል ገብረ እግዚኣብሔር ድማ መበል 37 ተርታ ሒዞም። ብመሰረት ናይ ክልተ መድረኻት ውድድር ፕሪሞዝ ሮግሊች ናይ ክለብ ሎቶ ጃምቦ ብ8 ሰዓት 14 ደቂቕን 25 ካልኢትን መራሒ ናይዚ ውድድር እዚ እዩ ዘሎ። 31 ካልኢት ዝደሓረ መርሃዊ ቅዱስ መበል 48፣ 1 ደቂቕን 59 ካልኢትን ዝደሓረ ኣማኑኤል ገብረ እግዚኣብሔር ድማ ኣብ መበል 62 ተርታ ተሰሪዖም ኣለዉ። ካብ መንእሰያት ትሕቲ 25 ዓመት መርሃዊ ቅዱስ ካብ መራሒ 21 ካልኢት ድሒሩ ሻምናይ ተርታ ሒዙ ኣሎ። ሎሚ ተቐዳደምቲ ኣብ ሳልሳይ መድረኽ ኣብ 9.9 ኪሎ ሜትር ዝተዘርግሐ ናይ ውልቂ ናይ ግዜ ማለት ክሮኖሜተር ውድድር ከካይዱ እዮም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።